ሰላም ሽኮሪናታት፣ እንኳዕ ብሰላም ተመለስኩም ናተይ ቻነል። ኣነ ስምረት ይበሃል። ሎማዓልቲ ምፅኤልክን ዘለኹ እምበኣርከስ ብዛዕባ ጨጉርና ናቹራል ከመይ ጌርና ስታይል ክንቅይሮ ንኽእል ኢና። So if you're new to my channel, welcome, and don't forget to subscribe and also leave me a comment if you guys are new. And so yeah, let's get into it. Okay, ሽኮሪናታት፣ so a lot of time፣ ብብዝሒ ግዜ ደቂ ኣንስትዮ ጨጉርና ምቕያር ንፈልቱ ኢና። ግን ንሃና ብጨጉሪ ከይወሰኽካ ብናትካ ጨጉሪ ከመይ ጌርካ ስታይልካ ክትቅይሮ ከርእየክን እየ ሎመዓልቲ። For example፣ ከምዚ ኣምፅያ ዘለኹ ኣፍሮ ብጨጉረይ ከይሓፀብክዎ ቀንየ፣ like ኣርባዕተ መዓልቲ ገለ ይኸውን። ዳሓራይ ብዙሕ ፕሮዳክት ከይቐመጥኩ እቲ ጨጉረይ ኣብ ከሎ ጥራሕ እየ ቀንየዮ፣ ምክንያቱ እቲ ስታይል ኣፍሮ ንክኾነለይ ደልየዮ ማለት እዩ። ፕሮዳክት እንድሕር ገይረሉ እቲ ፕሮዳክት ወይት ስለ ዝገብሮ። Anyways፣ ሕጂ ከምዚኣ ምፅያ ዘለኹ፣ the only thing ገይረዮ is comb፣ ከምዚ ዓይነት ኣለኩም መመሸጢ ማለት እዩ። ነዚኣ ናይ ቅድሚት ከምዚኣ ገይረ ኣልዒለያ። You just lift it up all around to get the style ከምዚኣ። And then a lot of times ብኢደይ ከምዚ ገይረ ኣፍሮ ይገብሮ ማለት እዩ። ከም ዝደለኻዮ ዓብይ ተደሊኽን ወይ ከዓ ንእሽተይ ተደሊኽን ከምዚ ትገብሮ ትኽእላኽን ማለት እዩ። ነዚኣ ናይ ስታይል ኣምፅያ ዘለኹ ማለት እዩ። ካልኣይ ከዓኒ፣ so like that, just play with it. So like that ማለት እዩ። And then if you want፣ እንድሕር ደሊኽን ከማን ንቕድሚት ከምዚ እንድሕር ደሊኽዮ more bang, all you have to do is just push forward with the comb. ንቕድሚት ከምዚኣ ትገብርያ ማለት እዩ። So you have more hair ናይ ቅድሚትኪ ማለት እዩ። እንድሕር ናይ ቅድሚትኪ hair ኣይደለኽን ከዓኒ simply just ንድሕሪት pull ትገብርዮ ማለት እዩ፣ like away from your face like that, if you want to see it, you know፣ ቀይረ ማለት። So this is one look. ቀዳመይቲ እዚኣ ኣብ መርኣይ ኣርእየክን ኣለኹ። ካልኣይ ከዓኒ ኩሉ ግዜ፣ especially ሓፂር ጨጉርኻ እንድሕር ኮይኑ ትገብሮ ምስ ጨንቀካ፣ so እቲ ሓደ ከዓ ነዚኣ ናይ ድሕሪት ንላዕሊ ከምዚኣ ተምፅያ ወይ ብፌኮ፣ right? Or እንታይ ዝበሃል ባቢ ፔን መትሓዚ ከምዚኣ ንእሽተይ ጌርኪ ነቲኣ ናይ ኢድ፣ ነዚኣ ኢድ በዚኣ ደላ ነዚኣ ኣብ ውሽጢ የእስዋ ማለት እዩ። Right here secure ትገብርያ። ነዚኣ ከዓ one more ከዓ ኣብቲ ኣብ ውሽጢ secure ትገብርያ ማለት ከምዚኣ ጌርኪ። ሕጂ እዚ ዓብይ ምሽ ኣሎ፣ ከተንእስዮ እንድሕር ደሊኺ ብንእሽተይ ክትገብርዮ፣ ነዚ ናይ ማእኸል ድሕር ከምዚኣ ኣብ ውሽጢ ናይ ኢድኪ በዚኣ ደላ ነቲኣ ባቢ ፔን ንእሽተይ ነታ ጨጉሪ ንውሽጢ የእቱ ተብልያ ማለት እዩ፣ ክትሕዘልኪ ከምዚኣ ጌርኪ ማለት እዩ። Okay, so here is one. And then እንድሕር more style ሸጥ ክብለልኪ ናይ ድሕሪት ደሊኺ፣ you just add more ባቢ ፔን እንዳወሰኽኪ እንዳገበርኪ ከምዚኣ ትገብርያ ማለት እዩ። More secure ክኾነልኪ ማለት እዩ። Like that. Okay, እዚኣ ትገብርያ፣ ትቐይርያ እቲኣ ጨጉርኺ። Sorry፣ መስትያት ትርኢ ኣለኹ ክርእየክን ምእንቲ። So there you go. So from afro፣ ካብ ኣፍሮ ናይ ፍርቂ ኣፍሮ ማለት እዩ። ናይ ቅድሚት ከምዚኣ ትገብርያ። You can even make it more ባቢ ፔን ክትገብር ትኽእል ኢኺ እንድሕር ደሊኺ፣ ብብዝሒ ስጋዕ እቲ ትደልዮ ስታይል እንታይ ዝበሃል። For example፣ ሕጂ ምሽ ወፂያ ኣላ በዚኣ፣ I'm just gonna grab እቲ ጨጉሪ ናይ ውሽጢ ደላ በዚኣ ገይረ secure ገብርያ ማለት እዩ በታ ባቢ ፔን። Okay, so ኣይትፍርሖኦ፣ like ባቢ ፔን ምውሳኽ ማለት እዩ። Okay, ስጋዕ እቲ ስታይል ንዓኺ ትደልዮ ተብልዮ ትረኽብዮ። So that's one, right? So ከምዚኣ ትገብርያ like so, and then I'm gonna take it out, take this off and take the bobby pin out. Okay. And also, the other thing you could do is bobby pin it all around if you want just a side. Like that. And you just do more. So then እንድሕር እቲ ጨጉሪ ኣብዚኣ, you can also just put like this. Oops. I found this on my house somewhere. Something like that, that has a comb. You could do this and, you know, style your hair. It'll be half. And you can always bring this to the front. ንቕድሚት ከተምፅኦ ትኽእላ ኢኽን ነዚ ጨጉርኽን። ከምዚኣ ጌርክን። So, there you have it. Okay? It's another way. Only thing is ደይምፍራሕ, like, ክትቅይሮ ስታይልካ ክትፍትኖ ኣለካ ምሽ? እቲ ትፈትዎን ዘይትፈትዎን ክትፈልጥ ማለት እዩ። ጨጉርና ከዓ ብረስ ናይ ብዙሒ ንሕና ናይ ሕብረተሰብ ናይ ሓበሻ ሲ ጨጉሪ ፅቡቅ ኣለና። ሕጂ ኩሉ ግዜ ቆቢዕ ጥራሕ ምምላስ ዘይኮነ፣ ደይ ጨጉርካ ምግባር ዘይኮነስ፣ በቲ ጨጉርና ጌርና ከመይ ጌርና ስታይል ክንገብሮ ከዓ ክንመሃር ኣለና ማለት እዩ። Okay, so ካልኣይ እቲኣ ሳልሰይቲ ምፅኤልክን ዘለኹ ከዓ ጨጉርና ንላዕሊ ኣፖሎ ጌርና ከመይ ጌርና ስታይል ንገብሮ ማለት እዩ። ኩሉ ግዜ especially ጨጉርካ ከምዚ ፕሮዳክት ደይብሉ እንድሕር ኮይኑ more ላዕሊ እቲ ቫልዩም ህበካ ኣብዚ ደሎ ማለት እዩ። ከርእየክኒ ኣነ ኩሉ ግዜ ከመይ ገብረ ከምዚ ዓይነት ራበር ባንድ ዝኾነ መትሓዚ ማለት እዩ ነቲ ጨጉርና ከምዚኣን ገይረ ኣብዚኣ የእትዋ። So, and ዘለክን ፕሮዳክት ጌርካ ብራሽ ትገብሮ። ማይ ከማነይ sometimes ማይ ጥራሕ ገይረ ኣነ ብራሽ ዝገብሮ ናይ ቅድሚተይ ማለት እዩ። ብዙሕ ፕሮዳክት ዘይብሉ እዚኣ ጌርካ ዝኾነ ጀል ድዩ ገለ ብራሽ ከምዚኣ ጌርካ ንላዕሊ። You just fluff ትገብርዮ ምእንቲ እቲ ናትኪ desire styles ክሳዕ ትረኽብዮ ማለት እዩ። ወይ ንድሕሪት ትገብርዮ ትኽእሊ፣ or እንድሕር ናይ ፍረንት ብብዝሒ እቲ ጨጉሪ ናብ ቅድሚት ትመፀት ትገብርዮ ትኽእሊ ኢኺ። And you just basically push it up. ከምዚኣ ጌርካ ስታይልካ ትቕይሮ ማለት እዩ። So ከተግጅፎ ትኽእል ኢኻ ነዚ ነገር ናይ ላዕሊ ዘሎ፣ ወይ ከተንእሶ ትኽእል ኢኻ ከምዚ ናትካ ዲዛየር ዝደለኻዮ ስታይል ማለት እዩ። So there's that. There you go. This is how you take care of your natural hair. And then እዚ ከዓ ንጨጉርኻ ኣይሰብሮን እዩ። ምኽንያቱ ዋላ ደኣ ከምዚ ብዙሕ ፕሮዳክት የብሉን፣ ከምዚ ሊቭን ኮንዲሽነር ጌርካ ንጨጉርኻ ፕሮቴክቲቭ ስታይል ትገብሮ ማለት እዩ። ለይቲ especially ከምዚ ገይረ እየ ዝሓድር ኣነ፣ ላዕሊ ይገብሮ። And ስታይል ክትገብሮ ትኽእል ኢኻ። እንድሕር ሃዊኽካ ኮይንካ ከመይ ገይረ ጨጉረይ ከዕርዮ እንድሕር ግዜ የብልክንን ማለት እዩ። For 2 minutes ከምዚኣ ጌርካ ሽዑ ስታይል ትረክብ ማለት እዩ። Okay, so what do you guys think? ፈቲኽንኦ? I hope ፈቲኽንኦ ትኾና። So that's my natural hairstyle that I bought for, that I'm bringing you guys. ኣምፅኤልክን ዘለኹ። ኩሉ ግዜ like ሓደ ሓደ መዓልቲ እንድሕር ግዜ ይብልካን ከመይ ጌርካ ጨጉርና ክንቅይሮ ንኽእል ብናህና ማለት እዩ። ዋላ እንዳ መሻጢት ኣይትኸይድ እምበር ኣብ ገዛ እንታይ ዓይነት ጌርኪ ክትቅይርዮ ንዓኺ ኤምፓወር ዝገብረኪ፣ ጨጉርኺ፣ ክዳንኪ ንዓኺ ደስ ዝብል ማለት እዩ። ሲምፕል ዝኾነ ከምዚታት ነገርሲ ይቕይሮ እቲ መልክዕ ስታይልካ ማለት እዩ። Okay, so ኦኬ፣ ወዲአ ኣለኹ። እንድሕር ደሊኽን ናይ ሓበሻ ከምዚኣ ወርቂ ገለ ጌርክን ከማነ ክትቅይሮ ትኽእላ ኢኽን እቲ ስታይልክን። ኩሉ ግዜ ብብዝሒ፣ ስፔሻሊ ኣብ ዳያስፖራ እንድሕር ተቕመጥ ኮንካስ፣ ግዜ የብልካን ክትቁነን ገለ መልታት ናይ ሓበሻ ክትቁነኖ ናይ ባህልና ማለት እዩ። ግን ስቲል ኢንጆይ ክትገብሮ ትኽእል ኢኻ፣ ናይ ባህልና ወርቂ ድዩ ክዳውንቲ ገለ ጌርካ ማለት እዩ። ሶ ከምዚኣ ጌርክን ከኣ ተፈቲኽን ኣፍ። ኤኒዌይስ፣ ከምዚ ገይረ ኣነ ገይረዮ፣ ደስ ስለ ዝበለኒ፣ ኣነ ከምኡ ስለ ዝገብሮ ጨጉሪ እየ ዝነግረክን ዘለኹ። ንዓኻትክን ከኣ ይጠቅም ይኸውን፣ ሆፕፉሊ። እንድሕር ፈቲኽንኦ፣ ታምስ ኣፕ ሃባኒ፣ ንገራኒ ኢኽን፣ እንድሕር፣ you know፣ ስታይል ከምዚኢታት ከምጽኣልክን እንድሕር ደሊኽን ሞር ብዛዕባ ጨጉሪ፣ ብዛዕባ፣ you know፣ ኣነ ዝፈትዎ ድዩ ኣነ ዝገብሮ እንድሕር ደሊኽን ንገራኒ፣ leave me a comment። And so ኣብዚኣ ወዲአ ኣለኹ ፕሮግራም። ኩሉ ግዜ ደመስግነክን፣ ኩሉ ግዜ ፋሎ ትገብራኒ and ሰብስክራይብ ዝገበርክን ናተይ ቻነል ብጣዕሚ እየ ደመስግነክን። ኮመንት ትገድፋለይ፣ ትገድፉለይ ብጣዕሚ እየ ደመስግነኩም። እቲ ኣነ ዝፈትዎ ብዓቕመይ ንዓና ዝሕግዝ፣ ንዓኻትክን ዝሕግዝ ከምጻልክን እየ። And so ኣብዚኣ ወዲአ ኣለኹ ፕሮግራም። ስጋዕ ዳሕራይ መዓልቲ ብሰላም ይረኽበና። And ኣይትረስዓ ኢኽን፣ ሓደሽቲ ተኾንክን ሰብስክራይብ ግበራ ናተይ ቻነል። So till next time፣ ቻው ንሕጂ።